قوام ኤርትራ ብቋማ ባይቶ ብ23 ጉንበት 1997 ዝጸደቐ ትሕዝቶ መቕድም ምዕራፍ 1 ሓፈሻዊ ድንጋጌታት ምዕራፍ 2 ሃገራዊ ዕላማታትን መራሒ መትከላትን ምዕራፍ 3 መሰረታዊ መሰላትን ሓርነታትን ጉባኣትን ምዕራፍ 4 ሃገራዊ ባይቶ ምዕራፍ 5 ፈጻሚ ኣካል ምዕራፍ 6 ምምሕዳር ፍትሒ ምዕራፍ 7 እተፈላለየ ድንጋጌታት መቕድም ንሕና እዞም ብናይ ሓባር ቃልሲ ንመሰልናን ሓደ መጻኢናን ስሙር ሃገር ዝኾንና ህዝቢ ኤርትራ ኣብቲ ንነዊሕን ዝናው ታሪኽ ዝተሰርሓሉን ሓርነታዊ ሰውራ ንእንቲ ናጽነትናን መሰልናን ህይወቶም ንዝበጀው ዓሰርተታት ኣሽሓት ጀጋኑ ሰማዕታትናን ንጽንዓት ኩሎም ሓርበኛታት ኤርትራውያንን እናመጎስናን ኣብቲ ዘውረሱና ናይ ሓድነትን ፍትሕን ተሪር ምድሪ ረጊጽናን ነዚ ብብርቱዕ ገድሊ ዝተረኽበ ናጽነትን ሓድነትን ሰላምን ርግኣትን ምክልኻልን ድልድልትን ስልጥንትን ሃገር ብምህናጽ ምዕቃቡን ምምዕባሉን ቅዱስ ግቡእ ዜጋታት ምዃኑ ብምግንዛብ ምዕብልቲ ሃገር ንምህናጽ እቲ ኣብ ሓርነታዊ ሰውራና ዘማዕበልናዮን ዘዕወተናን ናይ ሓድነትን መዓርነትን ፍቕሪ ሓቅን ፍትሕን ርእሰ ምርኮሳን ፍቕሪ ስራሕን ክብርታት ሕመረት ሃገራዊ ክብርታትና ክኸውን ከም ዘለዎ ብምርዳእ ናይ ሕብረተሰብና ጽቡቕ ናይ ከማዊ ምትሕግጋዝ ፍቕሪ ስድራ ቤት ኣኽብሮት ንሽማግለታት ሓድሕዳዊ ሓልዮትን ምክባርን ያታዊ ክብርታት ምውራሱን ምስሳኑን ንምዕባለን ጥዕትን ሕብረተሰብና ኣድላይ ምዃኑ ብምምልካት መሰል ዜጋታት ሰብኣዊ ክብረት መዓርነትን ምዕሩይ ምዕባለን ዘውሕስ ናይ ዜጋታት ነገራውን መንፈሳውን ድሌት ዝረውየሉ ኩነታት ዘጣጥሕ ኣብ ድሌት ህዝብን ረብሑኡን ተሳትፉኡን ተመስረተ ዲሞክራሲያዊ ስርዓት ምትካል ንቁጠባዊ ምዕባለ ንማሕበራዊ ስኒትን ግስጋሰን መሰረት ምዃኑ ብምርግጋጽ ቅያዝ መልኦ ተሳትፎ ኤርትራውያን ደቂ ኣንስትዮ ኣብ ቃልስን ሓርነትን መሰልን ከምኡውን ኣብዚ ቃልሲ እዚ ኣብ መንጎ ደቂ ኣንስትዮን ደቂ ተባዕትዮን ዝማዕበለ ኣብ መዓርነትን ምክባርን ተመስረተ ጽኑዕ ምሕዝነትን መሰረት ዘይንቕንቕ መብጻዕናን ቃልስናን ንመዓርነትን ምሕዝነትን ደቂ ኣንስትዮን ደቂ ተባዕትዮን ምዃኑ ብምግንዛብ ንህይወትናን ህይወት መጻኢ ወለዶታትናን ዝሰርዕን ዝገዝእን ፍትሕን ሰላምን ዘሰፍን ኣብ ዲሞክራሲያውን ሃገራዊ ሓድነትን ተመስረተ ግዝኣተ ሕጊ ዘንግስ ቋም ከም ኪዳን ኣብ መንጎናን ኣብ መንጎቲ ብፍታውና እንቆሞ መንግስትናን ክኸውን ብምድላይ ሎሚ 23 ጉንበት 1997 ኣብዚ ታሪኻዊ ዕለት እዚ ድሕሪ ሰፊሕ ህዝባዊ ክትዕ ብመንገዲ ቀዋማዊ ባይቶ ከም ዝለዓለ ሕጊ ናጻን ሉዓላዊትን ሃገርና ኤርትራ ነዚ ሃገራዊ ቅዋም እዚ ብወግዒ ንቕበሎን ነጽድቖን ኣለና። ምዕራፍ 1 ሓፈሻዊ ድንጋጌታት አንቀጽ 1 ሃገረ ኤርትራን ክልል ግዝኣታን ንኡስ አንቀጽ 1 ኤርትራ ዲሞክራሲን ማሕበራዊ ፍትሕን ዝመሰረታ ብግዝኣተ ሕጊ ትመሓደር ናጻን ሉዓላዊትን ሃገር እያ። ንኡስ አንቀጽ 2 ሃገራዊ ግዝኣት ኤርትራ ነቲ ፍሉጥ ዝደባቱ መሬት እንተላይ ማያዊ ክልሉን ደሴታቱን ክልል ኣየሩን የጠቓልል። ንኡስ አንቀጽ 3 ኣብ ሃገረ ኤርትራ ልኡላዊ ስልጣን ናይ ህዝቢ እዩ። እዚ ቅዋም እዚ ብዝእዞ ስርዓት ኣቢሉ ከዓ ኣብ ግብሪ ይውዕል። ንኡስ አንቀጽ 4 እቲ ንልኡላዊ ስልጣን ህዝቢ ኤርትራ ወኪሉ ብዲሞክራሲያዊ ኣገባብ ዝምስረት መንግስቲ ኤርትራ ኣሳታፍን ዱልዱልን ትካላት ብምህናጽ ንብቑዕ ዲሞክራሲያዊ ፖለቲካዊ ስርዓት መሰረት ይኸውን። ንኡስ አንቀጽ 5 ኤርትራ ብኣሃዳዊ መንግስቲ ናብ ዞባዊ ምምሕዳራት ተኸፋፊላ ትመሓደር። እቲ ዞባዊ ምምሕዳራት ዝህልዎ ኣቃውማን ስልጣንን ከዓ ብሕጊ ይውሰን። አንቀጽ 2 ልዕልና ቅዋም ንኡስ አንቀጽ 1 እዚ ቅዋም እዚ ሕጋዊ መግለጺ ሉዓላውነት ህዝቢ ኤርትራ እዩ። ንኡስ አንቀጽ 2 እዚ ቅዋም እዚ መንግስቲ ዝምስረተሉን ዝምርሓሉን መሰረታዊ መትከላት የነጽርን ኣቃውምኡን ኣካይድኡን ይውስንን። በዚ ከዓ ምንጭ ሕጋውነት መንግስትን መሰረት ንምሕላው መሰልን ክብረትን ዜጋታትን ከምኡውን መሰረት ንፍትሓዊ ኣመሓዳድራ ይኸውን። ንኡስ አንቀጽ 3 እዚ ቅዋም እዚ እቲ ዝለዓለ ሕግን ምንጭ ናይ ኩሉ ሕግታትን ሃገር ኤርትራ ስለ ዝኾነ ኣንጻር ፊደሉን መንፈሱን ዝኸይድ ዝኾነ ይኹን ሕጊ
ትእዛዝ ወይ ተግባር ፍሩስ እዩ ንኡስ አንቀጽ 4 ኩሎም ኣካላት መንግስትን ከምኡውን ኩሎም ማሕበራትን ትካላትን ዜጋታትን ነዚ ቅዋም እዚ እሙናት ክኾኑን ክምእዘዙን ኣብ ግብሪ ናይ ምውዓሉ ሓላፍነት ክስከሙን ኣለዎም ንኡስ አንቀጽ 5 እዚ ቅዋም እዚ ኣብ ህዝብን ኣካላት መንግስትን ቋማዊ ባህልን ምምዕባልን መሰልን ግቡእን ዜጋታት ምኽባርን መሰረት ይኸውን አንቀጽ 3 ዜግነት ንኡስ አንቀጽ 1 ካብ ኤርትራዊ ኣቦ ወይ ኤርትራዊት ኣደ ተወልደ ኤርትራዊ ዜጋ ብትውልዲ እዩ ንኡስ አንቀጽ 2 ናይ ካልኦት ሃገራት ዜጋ ሕጊ ብዝውስኖ መሰረት ኤርትራዊ ዜግነት ክወስድ ይኽእል ንኡስ አንቀጽ 3 ንዜግነት ዝምልከት ዝርዝር ሕግታትን ቅጥዕታትን ብሕጊ ይውሰን አንቀጽ 4 ሃገራዊ ትምህርትታትን ቋንቋታትን ንኡስ አንቀጽ 1 ሃገራዊት ባንዴራ ኤርትራ ወርቃዊ ኣቕጽልቲ ኣውሊዕ ዘለዋ ቀጠልያን ቀይሕን ሰማያውን ዝምድረኣያ ዝርዝራ ብሕጊ ይውሰን ንኡስ አንቀጽ 2 ኤርትራ ንታሪኻን ሃንቃውታን ህዝባ ዘንጸባርቕ ብሕጊ ዝውሰን ሃገራዊ መዝሙርን ኣርማን ይህልዋ ንኡስ አንቀጽ 3 ኣብ ኤርትራ ማዕርነት ኩሉ ኤርትራዊ ቋንቋታት እተሓለወ እዩ አንቀጽ 5 ንጾታ ዝምልከት ኣጸሓሕፋ እዚ ቅዋም እዚ ጾታዊ ኣጸሓሕፍኡ ብዘየገድስ ኩሉ አንቀጻት ንኽልቲኡ ጾታታት ብማዕረ ይምልከት Ab allen Jabit